ረቡዕ 29 ሕዳር 2023 ኣብ ካናዳ ዝርከቡ ኤርትራውያን ኣብ ከተማታት ቶሮንቶን ኤድመንተንን ን4 ሰዓታት ዝቐጸለን ኣብቲ ብቐዝሒ ዝተሸፈነ ኩነታት ኣየር ዝተኻየደ ሰላማዊ ሰልፊ ኣማኢት ተሳተፍቲ ባንዴራ ኤርትራን እናንበልበሉን ኤርትራዊ መዝሙርን ጭርሖታትን እናስምዑን ዘካየድዎ ምንባሩ ድማ እዩ ፍሉይ መዘከሪኡ። ድምፂ ሓፋሽ ኤርትራ ካብ ሰዓት 9 ናይ ምሸት ክሳብ ሰዓት 2 ናይ ለይቲ ብናይ ኤርትራ ሃገርና ኣቆጻጽራ፣ ካብ ሰዓት 1 ቀትሪ ክሳብ ሰዓት 6 ምሸት ድማ ብናይ ካናዳ ኣቆጻጽራ ንዝተኻየደ ሰላማዊ ሰልፊ ተኸታቲልና ናባኹም እነብሎ ዘለና ኣዳላዊ መደብ ግርማይ በርሃ ዓሲምባ ምስ ኣርታዒትን ኣቕራቢትን ኣርያም ጎይትኦም ብምዃን ኢና። ክቡራት ሰማዕትና፣ ሕጂ ብቐጥታ ናብ ካናዳ ቶሮንቶ ኢና ክንወስደኩም። ሰዓቡና። ናይ ደቂ ሪመይ ሰላማዊ ሰልፊ ቶሮንቶ ኣብ ዘሎ ሎመዓልቲ ኣብ ቶሮንቶ ማእከልና ውዒልና ዘለና። ሰላማዊ ሰልፊ ቶሮንቶ ብባንዴራ ካናዳን ባንዴራ ውቅብቲ ኤርትራናን ተዓጂቡ ዝረኣየሉ ኣብ ዘሎ እዋን ደስ ይበልኩም ደቂ ሪመይ። ባህልናን ክብርታትናን ናብ ደቅና ክነውርስ መሰልና እዩ እዩ ዝብል ዘሎ ብጻይ ቴድሮስ ብጻይ ኪሮስ ካብ ኪችነር። Thank you. ሰላማዊ ሰልፊ ኣብ ቶሮንቶ እዩ ዘሎ ሎም መዓልቲ። ስለዚ ኩላና ባንዴራታት ትርእይወን ኣለኹም፣ ወቂበን ባንዴራታት፣ ባንዴራ ካናዳን ኤርትራን ወቂበን ኣለዋ። በቲ ናይ ብሓቂ ከም ቀደምና ኤርትራውነትና ዓቂብና ንቕድሚት ምስዞም ዝስጉሙ ብጾትናን ኣሕዋትናን ማለት እዩ። ንሕና ንመሰልና ናይ ግድን እዩ ንዋደቕ። ንሕና መሰልና ክሕሎ ክኽእል ኣለዎ። ንሕና ኤርትራውያን ባህልን ክብርን መሪሕና እዩ ዝኸይድ። ሕግን ሕጋውነትን ንፈልጥ፣ ብሕጊ ንኸይድ፣ ብሕጊ ንምእዘዝ፣ ሕጊ እውን ዘየድልየና ቅዩዳት ህዝቢ ስለ ዝኾንና፣ ጀማልና ሒዝና ኣብ እንኸደሉ ሰዓት በገባብን ብስነ ስርዓትን ከይተማእዘዝና እቲ ክንገብሮ ዘለና ስለ ንፈልጥ ተሰዲድና ከም ሰብ፣ ከም ኩሉ ሰብ፣ ከም ኩሎም ደቂ ሃገራት ካልኦት ዓለማት ተሰዲድና ኮፍ ኢልና ከማን ዘይኮንና ንበልዕ፣ ሰሪሕና ላዕልን ታሕትን ኢልና ግብሪ ከፊልና ነተን ንነብረለን ሃገራት ግብርና ከፊልና ብመንጽር ግብርና ድማ ሰናይ ዝኾነ ምሕደራ ዘለዎ ስለ ንደሊ ንሰናይና ከኣ ኩላህና ኢና ንደልያ እሞ ሓቢርና ተኣኪብና ባንዴራታ ንነብረላ ሃገር which means ካናዳ ቶሮንቶ ባንዴራ ኤርትራ እዛ ውቅብቲ ባንዴራና ከም ሕብርታትናን ብሄራትናን ሃይማኖትናን ቅርጺ መሬትናን ንኹሉ ወቂባ ትሰርሕ ወይ ንኹሉ ወቂባ ተርኢ ብማዕረ ንኹሉ ፍጡር ወዲ ኣዳም ሰላማዊ ሃዋህው ተስተናግድ ባንዴራ ስለ ዘላትና ክትርእያ ከለኻ ጥራሕ ፍሽኽታ ዝመልኣካ ትሕጎስ ስለ ዝኾነ ቁርን ኣስሓይታን ተጻዊሩ ኣብ ደገ ወጺኡ ንመሰለይ ጠጠው ኢለ ኣለኹ ይብል ኣሎ። ራእይዎ እዚ ህዝቢ። መዓስ እዚ ጥራሕ ጌና ከኣ ይመጽእ ኣሎ። ጌና ይእከብ ኣሎ። ጌና ንእከብ ኣለና። ስለዚ ናይ ምእካብ መሰልና ይተሓሎ፣ ናይ ምትእኽኻብ መሰልና ይተሓሎ። ባህልታትናን ክብርታትናን ክንዕቅበሉ እንኽእል ባይታ ክፍጠረልና ኣለዎ። ባይታና ክዝረግ የብሉን። ዘረግትና ኢዶምን እግሮምን ኣኪቦም ከምቲ ንሕና ኣብ ጉዳዮም ዘይንኸዶም ኣብ ጉዳይና ኣይምጹና፣ ኣይተንክፉና። ብሰላማዊ መንገዲ ምሳና በዓላቶም ከሕልፉ ንምነ ንደሊ። እንተዘየለ ግን ኣብ ሰላምናን ቦታናን መጺኦም ክርብሹና የብሎምን ኢና ንብል ዘለና። ናይቲ ዝሃብናያ ክንበብ እዩ። ስለዚ ብቋንቋ እንግሊዝ ተጻሒፉ ዘሎ ምናልባት ብትግርኛ እውን ጽቡቕ ንኣቶ ከነቕርብ ኢና። መንግስቲ ካናዳ እውን ወይ ድማ ብፍላይ ድማ እቶም ማእከልነት ናይ መንግስቲ ቶሮንቶ ማሕበረሰብና ከይዶም እዮም ከብጽሕዎ። ሙኒሲፓሊቲ ናይ ቶሮንቶ ማለት እዩ። ኣኽሊሉ ኣሎ እዚ ኣቦ በዚ ኣጋጣሚ እዚ ኮሚቴ ጻውዒት ነቕርበሎም፣ ዮርዳ መልእኽትና ክቕበሉ። ብጸይቲ ዮርዳ፣ ክልተ ሰብ እዮም ኢሎምና ዘለዉ፣ ክልቲኣቶም ከይዶም ነቲ ጽሑፍ ኣረኪቦሞ ክመጹ እዮም። ምስ ተመልሱ ትሕዝቶ ናይቲ ጽሑፍ ክንበብ እዩ። ግን ክኸዱ ከለዉ እዞም ብጾትና እዚ ኩሉ ሒዝናዮ ዘለና ጭርሖታት፣ ባንዴራና፣ ጽላልና ክብ ከነብሎ ኣለና። ምኽንያቱ ኣባላት ናይዚ ምምሕዳርኩም ኮንስል ርኢናዮም ዘለዉ። ንኹሉ ናታትኩም ቤት ጽሕፈት ስለ ዝኾነ፣ እቲ ጭርሖታትና ናብኡ ገጹ ክጥምት ኣለዎ። ባንዴራና ክብ ክብል ኣለዎ ምስ ጽላሉ። ንሱ እዩ እቲ ዝገልጸና። ስለዚ፣ ብጾትና ክኸዱ እዮም። ሰናይ ሻዕራውን ግን ናብቲ ንቕረቦም ነዞም ቆንስላት ነፈራርሓዮም። እቲ ዓቢ ባነር ሒዝና ዘለና ብቕድሚት ንኺድ። ዓበይቲ ባነራት ሒዝና ዘለና። እሞ እንታይ ክንገብር ኢና? ክልቲኡ ሃገራዊ መዝሙር፣ እዞም ብጾትና ቅድሚ ወረቐት ምርካቦም፣ ክልቲኡ ሃገራዊ መዝሙር ክንዝምር ኢና። በታ ናይ ዝዓበየት፣ ናይዛ ሃገርና፣ ናይ ሃገር ካናዳ መዝሙር ክንጅምር ኢና፣ ሽዑ ናይ ኤርትራ ሃገርና ክንኣቱ ኢና። ብቁሪ ናይ ሰሓታን እንዳተሃርመ ንኽብሩን ንመሰሉን ጠጠው ዝበለ ህዝቢ ኤርትራ እዩ። ራእይዎ፣ ራእይዎ፣ እዚ ህዝቢ እዚ፣ ራእይዎ፣ እዚ መንእሰይ እዚ፣ ራእይዎ፣ እዚ መንእሰይ እዚ፣ ራእይዎ፣ ራእይዎ። GTACCC። ኦኬ፣ ብናይ ካናዳ ሃገራዊ መዝሙር ክንጅምር ኢና። ድሕሪኡ ናይ ሃገርና ጌርና፣ እዞም ብጾትና ሰናይ ኣብ ውሽጢ ይጽበዮም ኣሎ፣ our lawyer። ብጾትና ተኸዱ ኣለዎ፣ ከብጽሕዋ እዮም። ብጓይላ ጌርና ከነሰንዮም ኢና። ደሓር ምስ ተመልሱ ጓልና ሮራ ከተንብበልና እያ ነቲ ትሕዝቶ ናይቲ ጽሑፍ። ምናልባት ጽማቕ ናቶም ቁሩብ ትግርኛ ከነቕርብ ክንፍትን ኢና። ያ፣ ሕጂ እቲ ጽሑፍ ከምዚ ክብሎ ዝጸንሐ፣ ክርከብ እዩ ማለት እዩ። ኣብ ማእከል ቶሮንቶ፣ ኣብ ቤተ መንግስቲ ቶሮንቶ ኢና ዘለና። ረኣይዎ፣ እዚ ህንጻ ረኣይዎ። ልክዕ ሕጂ መልእኽትና ሰዲድና ኣለና፣ ሰባት ከብጽሕዎ። ማእከል ቶሮንቶ መልእኽትና ሰዲድና፣ ሕጂ ህዝብና ኣብዚ ይስዕስዕ ኣሎ፣ ባህ ይብል ኣሎ። ጌና ክመጽእ እዩ ስራሕ፣ ጌና ክመጽእ እዩ ንባብ፣ ጌና ክመጽእ እዩ። ነግሪበ ባንዴራ ኤርትራ፣ እዛ ውቅብቲ ባንዴራና፣ ባንዴራ ካናዳ፣ ባንዴራ ህዝባዊ ግንባር፣ ሰለስቲአን ቆመን ክትሪእወን ከለኹም ብጣዕሚ ትገርም፣ ብጣዕሚ ደስ ዝብለካ። ራእይዎ እስኪ፣ ራእይዎ። ኣብኡ ኸኣ እዚ ጉሓለ ዝኾነ ህዝቢ፣ ሰላማዊ ዝኾነ ህዝቢ ኸኣ ራእይዎ። ክጻወት፣ ክዕልል፣ ክፋቐር፣ ክሳነ ጥራሕ ዝደሊ ህዝቢ እዩ ዘለና እሞ ራእይዎ። ኣብ ቤትና መጺኹም፣ ኣብ ዳስና መጺኹም ኣይትዝረጉና፣ ኣይትረብሹና ኢና ንብል ኣለና። መሰልና ክሕሎ ኣለዎ። ሰሪሕና ግብሪ ንኸፍል ሰባት ስለ ዝኾና መሰልና ክሕሎ ኣለዎ ኢና ዘለና። ደቅና ባህሎምን ክብርታቶምን ሒዞም ዝዓብይሉ ታሪኾም ዝወርስሉ ክኸውን ክኽእል ኣለዎ ኢና ንብል ዘለና። ራእይወን ኣብ ቆቢዐን ባንዴራ፣ ኣብ ክዳነን ባንዴራ፣ ኣብ ክሳደን ባንዴራ፣ ኣብ ኩሉ ማልየን ባንዴራ። እዚ ኸኣ እቲ ቤተ መንግስቲ ናይ ቶሮንቶ፣ ናይዚ ከተማ ማለት እዩ። ሕጂ መልእኽቲ ዝሰዱ ሰዲድና ኣለና፣ ክልተ ሰባት። መልእኽቶም ኣብጺሖም ምስ ተመለሱና ከኣኒ፣ ኣብዚ ላዕልን ታሕትን ኣሎ፣ ዝንበብ ኣሎ፣ ዝብላዕ ኣሎ፣ ዝስተ ኣሎ፣ ዝጽወት ኣሎ። ኣብዚ በረድን ቁርን ንኹሉ ጸይሩ እዚ ህዝበይ ትርእይዎ ኣለኹም። ባህ ይብል ኣሎ ጎልጎል ቶሮንቶ፣ ኣብ ማእከል ቶሮንቶ፣ ካናዳ። እቲ ከነሕልፎ ዝነበረና ናይ ጽሑፍ መልእኽቲ ብጾትና ብግቡእ ኣስፊሖሞ ተመሊሶም ኣለዉ። ሎሚ ክንዕወት ኢና፣ ጽባሕ ክንዕወት ኢና፣ ድሕሪ ጽባሕ ክንዕወት ኢና። ኩሉ ግዜ ክንዕወት ኢና። Perpetrated against our community during this event is untenable for a mayor who values public safety and peaceful assembly. ግርም፣ ጽቡቕ ጌራ ገሊጻቶ እንድያ። ዳርጋ ዓመታት ስለ ዘቑጸርና እቲ እንግሊዝ ከኣ ክንመላለኾ ጀሚርና ስለ ዘለና ኣብቲ ዝርዝር ኣይንኣቱን። ኣብ ሓፈሽኡ ግን እቲ ምምሕዳር ናይዚ ከተማ ኣብ ግዜ ፈስቲቫልና ነቲ ክብርታትናን መንነትናን ንዓመታት ንገልጸሉ ኣጋጣሚ ፈስቲቫል ብናይ ሕሉፋት ዝወሰድዎ መጥቃዕቲ ኣብ ክንዲ ንዓታቶም ምግታእ፣ ንዓታቶም ምዕጋት ኣብ ልዕሊ ፈስቲቫልና ዝንቡዕ ውሳኔ ወሲዶም። እቲ ጉዳይ ብሓፈሽኡ ክረአ ከሎ ቁሩብ ናይ ምስምስ ዝመስል ጣዕሳ ረኺብናዮ ኔርና። ከምኡ ስሚዖምና እዮም ከም ዝስማዕ። ንሕና ግን ኣይዓገብናን። ምኽንያቱ ንሕና ኤርትራውያን ካናዳውያን ኢና፣ መሰል ኣለና። ንዓመታት ከኣ ብሰላማዊ መገዲ ልዕሊ ዝኾነ ይኹን ካልእ ዜጋ ብሰላማዊ መገዲ ፈስቲቫል ዘቃንዕ ኤርትራዊ ጥራይ እዩ ዝሰብ። ኣብ ካልእ ብዙሕ ነገራት ኢኻ ትርኢ። ባእሲ ትርኢ፣ ዋዕዋዕ ትርኢ፣ ናይ ንግድን ዕዳጋን። ንሕና ግን ክብርናን መንነትናን ክንገልጽ በብዓመቱ ከም ሃገራውያን ተራኺብና ከኣ ነናሕፍሕስና ኩነታት ሃገርና ክንፈልጥ፣ ዘለናዮ ኩነታት ከነድህብ ንጥቀመሉ ኣጋጣሚ እዩ። ኲናት እዚ ዝኾነ ይኹን ካልእ ምንቅስቓስ የብሉ፣ ካልእ ኣጀንዳ የብሉ። ንሳቶም ግን እዚ ምምሕዳር ዝወሰዶ ስጉምቲ ናይ ብሓቂ ግጉይ እዩ። ስጋብ መወዳእታ ክንቃለሶ ኢና። እዚ ምምሕዳር ምናልባት ኩልና ክንፈልጥ እዚ ግጉይ ምምሕዳር እዚ ዝደሎ ትሪእዎ ዘለኹም። ሕጂ ድሮ ከማን እቲ ካብኣቶም ንሕና ኸኣ ኣይንገድፈካን ኢልና ኢና ዝመጺና ዘለና። ግን እወንታዊ ዝኾነ መልስታት ኢና ንረክብ ዘለና። ብሓፈሽኡ ግን ኩሉ መንእሰይ በዚ ጀሚርዎ ዘሎ ውዳበታት ክቕጽል፣ ሓይሉ ክድርዕ፣ ሃገረይ ዝብል ካልእ ዝኾነ ይኹን ክሳይ የብሉን። ሃገርን ህዝብን ክትንከፍ ግን ኣይደልን እዩ። ኣብ ውሽጢ ዘሎ ውሽጢ ኣሎ፣ ኣብ ዘለና ኸኣ ስጋብ ዘለና ሙሉእ ሃገርና ደው ክንብል ኢና። ዓወት ንሓፋሽ። We won't stand down. We won't stand down. We won't stand down. We are Eritreans. We are Canadians. We are Eritreans. We are Canadians. We deserve our rights. We deserve our rights. ዓወት ንሓፋሽ! ዓወት ንሓፋሽ! ዓወት ንሓፋሽ! ዓወት ንሓፋሽ! ዓወት ንሓፋሽ! Olivia Chow, respect our festival. Olivia Chow, respect our rights. Olivia Chow, respect our festival. Olivia Chow, respect our rights. ሰላም ሰላም ደቂ ኤረይ፣ ኤርትራዊ ስዒርና ኢና፣ ብሕጂ እውን ክንስዕር ኢና። ዓወት ንሓፋሽ! ንመሰልካ ወትሩ ምስ ወደቕካ ኢኻ እሞ፣ ንመሰልካ ወትሩ ምስ ተኻታዕካ ኢኻ እሞ፣ ንመሰልካ መጺኡ መሰልካ ክሕድግ ዝፍትን ወትሩ ንጹግን ተሳዓርን እዩ። ሆረታ ዓራርብ ኣብ ማእከል ሰላማዊ ሰልፊ ቶሮንቶ ካናዳ ኮይኑ፣ ብስም ኦረታ ሚድያን ብስም ኩሉ ህዝብን የሕልፍ ኣሎ። ኣነ ወትሩ ምስ ሃገረይ ዝብል ሰብ በዚሑ ኣብዚ ከቢቡ፣ ኣብ ቀጽሪ ማእከል ሃገራዊ ደንቡ ተኣኪቡ ሸኾርተት ይብል ኣሎ። ረማዕ ረማዕ። ረማዕ ረማዕ። ረማዕ ረማዕ። ደቂ ሪመይ ሸር በልዎ። ካብዚ ናይ ኦሮታ ዓራርብ ዘሕልፎ ዘሎ መሰልኩም እዩ። ከም ድሌትኩም ጌርኩም ከተሕልፍዎ ናብ መላእ ዓለም ክሓልፍ ግድን ስለ ዝኾነ የሕልፍዎ። እዚ ሃገራዊ ዕማም፣ እዚ ሃገራዊ ስራሕ፣ እዚ ሃገራዊ ግቡእናን እጃምናን ስለ ዝኾነ፣ እዚ ዶ እቲ ዶ ከይበልኩም ክሓልፍ ክኽእል ኣሎ። ንሕና ስለ ሃገር ኢና ንሰርሕ እምበር ስለ ካልእ ኣይንሰርሕን ኢና። ኤርትራዊ ስለ ሃገሩ እምበር ስለ ካልእ ኣይሰርሕን እዩ። ኤርትራ ንዘለኣለም ትንበር። ኤርትራዊ ኸኣ ብልክዕ ልዕሊ ኩሉ ይኽበር። ኣብዚ ዘሎ ጸሓይታ፣ ኣብዚ ዘሎ ቁሪ፣ ሰብ ግን ዓጂብዎ ድዩ? ኣይዓጀቦን። ደቂ ሪመይ፣ እዚ እዮም ኩሎም ኣብ ማእከል ቶሮንቶ፣ ሕምብርቲ ቶሮንቶ ካናዳ ኮይኑ፣ ግን ካብ ኪችነር፣ ዋተርሉ፣ ጓልፍ፣ ቶሮንቶን ከባቢኣን ብምሉእ እታ ከተማ ማለት እዩ። እንደገና ካብ ኣታዋ ዝመጹ እውን ኣለውና፣ ካብ ዊንዘር ዝመጹ እውን ኣለውና፣ ካብ ለንደን ኦንታሪዮ እውን ዝመጹ ኣለውና። ከምዚ ትሪእዎ ዘለኹም ናይ ብሓቂ ንመሰልና ጠጠው ኢልና ፍጹም ክምህ ዘይብል ወይ ድማ ደረትና ነፊሕና እንኸደሉ መድረኽ ክንፈጥር ሓንሳብ ንሓዋርን ንደሊ ስለ ዘለና፣ ኩሉ ወዲ ኤርትራ ኣብዚ ተኣኪቡ ትሪእዎ ኣለኹም። እዚ ኩሉ መንእሰይ፣ ኩሉ እዚ እዚ ክእከብ ከሎ፣ ካናዳ ኣብዛ ሎም መዓልቲ ምናልባት እዚ ዝረሎ ኩሉ መንእሰይሲ ሰሪሑ ዶ ኣትዩ፣ ኩሉ ሰሪሑ ዶ ኣትዩ፣ ሰሪሑ ዶ ኣትዩ እንከሎ፣ ብሰንኪ ራይት ናህና ብምቁዕጻብ ግን ኣብዚ ከምዚ ኮይኑ ክእከብ ንመሰሉ ጠጠው ክብል ገይሮሞ ኣለዉ እሞ፣ እዚ ንዓና መትረሪና እዩ። እንተ ንዕኦም ግን ተራሪእናዮ። ብሓቂ ክንደይ ሰብ እዩ ካብ ስርሑ ኣብኪሩ ፍቓድ ሓቲቱ መፂኡ ኣሎ ማለት እዩ። ንኽብርና ግን ጠጠው ንበል። ኣብ ዘለና ሃሊና ንኽብርና ጠጠው ክንብል ይግባኣና። ስለዚ እምባሕ እብል ኣሎ ወዲ ኤረ፣ ራእይዎ። ንስኹም ከዓ ተሓጎስሉ። ኣብ ኤድመንተን እውን ሎም መዓልቲ፣ ልክዕ ሎም መዓልቲ ኣለና። ናይ ኤድመንተን ናይ ምዕራብ ካናዳ ድማ ኣለና። እዚ ዳርጋ ናይ ምሉእ ካናዳ እንተዘይበልኩስ ናይ ኣንቴርዮ ማለት እዩ ክኸውን ዝኽእል። ስለምንታይ ኣብ ቶሮንቶ እቲ ብዝሒ ሰብ ዘሎ ናብኡ እዩ ዝመጽእ። ኣብ ምዕራብ ካናዳ ከዓኒ ሎም መዓልቲ ልክዕ ምሳና ኣብዛ ዕለት እዚኣ ኣብ ኤድመንተን የካይዱ ኣለዉ። ስለዚ ኤድመንተንን ከባቢኣን ዘለኹም ኤርትራውያን ድማ በቲ ዘይጸዓት ነባርኹም ናብኡ ገጽኩም ኩልኹም እምባሕ በሉ። ታንክ ዩ ደቂ ሪም። ከምዚ ገይረ እንድሕር ጥራይ እቲ ኤርትራውነት፣ ኤርትራውነት ናይ ብሓቂ ክቡር መንነት ዘብለና ንሱ እዩ። ረይ፣ እዚ ኤርትራውነት። ስለዚ ከምዚ እንተ ኢልና ከዓ ምስ ህዝብና፣ ከምዚ እንተ ኢልና ከዓ ምስ ህዝብና። ዓወት ንሓፋሽ! ዓወት ንሓፋሽ! የስ። ባንዴራኻ ሒዝካ ዝለል እዩ ዘሎ ረኣይ ጥራሕ። ስለዚ እዚ ናይ ሎም መዓልቲ ማለት ኣብቲ ማእከል ናይቲ ሰላማዊ ሰልፊ ዝግበረሉ ዘለና ኢና ኮይና፣ ሰላማዊ ሰልፊ እዚ ነቲ መሰልና ረጊጾም፣ መሰልና ጓዕጺጾም፣ ናይ ብሓቂ ገበን ናብ በዓል ገበን ዝገበርና ገይሮም ኣቕሪቦም፣ ነዚ ሰላማዊ ሰልፊ እዚ እውን ክንገብር ዘኽኣሉና። እሞ እንታይ ንግበር መሲልኩም? ሕጂ በዚ ክንውዲና ወትሩ ዓወት ንሓፋሽ። ቻው። እንዳበለ ብሓንቲ ቃል ይዝምር፣ ኣብቲ ዶባት ተጋዲሙ ይሓድር፣ ከይወራ ስጋበኛ ዝዕንድር። ድምፂ መዓስ እሙይናይ ዝበለ፣ ድምፂ ኣንበሳ ስምዕ እንተበለ፣ ከምዛ ተባዕ ክፍክር ውዒሉ፣ እዝር ይብል ጭርሑ ደዊሉ። ወዲ ሳናዎ ተወርዋራይ፣ ተወርዋራይ። ዝኸበርኩም ዝኸበርክንን ሰማዕትና፣ ካብዚ ብምቕጻል ምስ ኣቶ ተመስገን ሓይለኣብ ናብ ዘካየድናዮ ዝርርብ ኢና ክንወስደኩም። ኣቦ ወንበር ኣወሃዲ ሽማግለ በዓላት ሃገረ ካናዳ ኣቶ ተመስገን ሓይለኣብ ምሉእ መዓልቲ ነቲ ሰላማዊ ሰልፊ ኣብ ምውዳብ፣ ምምራሕን ምቁጽጻርን ንዝፈጠረሉ ጸቕጢ ተቖጻጺሩ ደኺመ ከይበለ ፍቓደኛ ብምዃኑ ብልቢ እናመስገና፣ ብናይ ካናዳ ኣቆጻጽራ ኣብቲ ከዕርፈሉ ዝግብኦ ሰዓት 10 ናይ ምሸት ኢና ኣዘራሪብናዮ። ብናይ ሃገርና ኣቆጻጽራ ድማ ሰዓት 5 ወጋሕታ ማለት እዩ። በሉ ናብቲ ዝርርብ ክንወስደኩም ኢና። ሰናይ ምክትታል። ኣብ ስግር ማዕዶ ዘለኻ እንታይ ዲያስፖራ መኪቱ ዝሰዓረ የለን ከማኻ። ኣብ ኣፍሪቃ ዘለኻ ኪዳን ናይ ሓፋሽ ኢኻ ኣኽሊ ባንዴራ። ኪንዮ እቲ ባሕሪ ዘለኻ ህዝቢ ኤሪትራ ኣምባሳደር ሃገር ኢኻ ኣልቦ መዘና። ኣብ መላእ ዓለም ዘለኻ ህዝቢ ኤሪትራ ብማንም ዘይትደሃል ታህዲድ ፈኸራ። ኣብ ስደት ዘለኻ ወትሩ ዓደይ በሃሊ ዓይኒ ዓሳ ኾንካ ከተሕዊ ቁስሊ። መጀመርያ ሽምካን ትርከበሉ ቦታን ክትገልጸለይ። ሽመይ ተመስገን ሓይለኣብ እዩ ዝበሃል። ወንበር ሽማግለ በዓላት ኣብ ቶሮንቶ እየ። ሕራይ ተመስገን፣ ዓብዪ ሰላማዊ ሰልፊ ኣካየድኩም ነርኩም እሞ፣ ብዛዕባ እቲ ሰላማዊ ሰልፊ ሓፈሻዊ ስእሊ ንሰማዕቲ ድምፂ ሓፋሽ ኤርትራ ክትበለይ። ኣብ ሙሉእ ካናዳ እንዲ ነይሩ እቲ ሰላማዊ ሰልፊ። ሸነኽ ምዕራብ ኣብ ከተማ ኤድመንተን፣ ኣብዚ ሸነኽ ምብራቕ ካናዳ ኸዓ ኣብ ከተማ ቶሮንቶ፣ ኣብ ክልቲኡ እዩ ተገይሩ። እቲ ቀንዲ ምኽንያት ነቲ ኣብ ግዜ ፈስቲቫል ይኹን ኣብ ግዜ ምጅማር ብረታዊ ቃልሲ ህዝቢ ኤርትራ በዓል መስከረም ንጽምብለሉ ዝነበርና እዋናት ንዘጋጠመ ኩነታት ምስምስ ገይሮም ንፈስቲቫልና ደው ስለ ዘበልዎ፣ እቲ ናይ ቀትሪ ንጥፈታት ብኡ መጠን መሰልና ተጋሂሱ፣ ክብርታትና ንገልጸሉ ኣጋጣሚታት ስለ ዝተኾለፍና፣ ብኡ መጠን ነቲ ዝወሰድዎ ግጉይ ስጉምቲ ንምቅዋም ነዚ ሰላማዊ ሰልፊ ክንውድብ ተገዲድና ማለት እዩ። ዋላ እኳ ንክልቲኡ ምምሕዳር ናይ ኤድመንተን ይኹን ናይ ቶሮንቶ ከሲስናዮ ኣብ ቤት ፍርዲ ይሃሉ ጉዳይና፣ ግን ሕጂ እውን ነቲ ዓመት ዓመት ንገብሮ ሃገራዊ ፈስቲቫል ንዳለወሉን ግዜ ስለ ዝኾነ፣ ኣቐዲምና ነዚ ሰላማዊ ሰልፊ ክንገብሮ ወሲንና። ሎም መዓልቲ ኣብ ክልቲኡ ከተማታት ስርዓት ተወዲቡ፣ ኣብ ቶሮንቶን ከባቢኣን ብርክት ዝበለ ህዝቢ ተረኺቡ፣ ካብ ዝተፈላለየ ከተማታት ናይዚ ኣብ ከባቢና ዘሎ ከም ካብ ኩቤክ ሲቲ ጀሚርካ ኦታዋ፣ ሞንትሪያል፣ ለንደን፣ ኪችነር፣ ዋተርሉ፣ ጋልፍ፣ በርሊንግተን፣ ሃሚልተን፣ ካልኦት ንኣሽቱ ከተማታት እውን ከይተረፈ፣ ካብ ኩሉ ከባቢ ናይዚ ከተማታት ናይዚ ዞባና፣ ምስ ዘሎ ብርቱዕ ቁሪ ንኩሉ ጉዳይ ወንዚፉ፣ ነዚ ሰላማዊ ሰልፊ ንምዕዋት ክብርታት ናይ መሰሉ ክመልስ ዝጠልብ ዕዉት ሰላማዊ ምግባር ተሳቲፉ። ተዛማዲ ኣብ ምዕራብ እውን ከምኡ ብርክት ዝበለ ህዝቢ፣ ስጋብ 650 67 ገጹ ገማገማ ኣብዚ ዘድሊ ዝግባእ መልእኽቲ ናብቲ ዝምልከቶ ኣካል ብግቡእ በጺሑ፣ ናብቲ ቤት ጽሕፈት ናይታ ከንቲባ ማለት እዩ። ሽዑን ሽዑን እቲ መልሲ ኣይህቡኻን እዮም፣ መልሲ ክንጽበ ኢና። እቲ ወኪል ናታ ግን፣ ምክትል ናይታ ከንቲባ፣ ቅልጡፍ መልሲ ሰዲዱልና፣ ምሳና ኣኼባ ክሰርዕ እሞ ነቲ ጉዳይ ኮፍ ኢልና ክንፈትሖ ኣብ ዝብል ኣምር ዝተመርኮሰ ርክብ ክንገብር ይጽዕር ኣሎ። ስለዚ ኣብ ቀጻሊ ክንሪኦ ኢና። ከመይ እስከ ተመስገን፣ ሓፈሻዊ ስእሊ ሂብካኒ ኣለኻ፣ ብጣዕሚ ጽቡቕ። ናብ ዝርዝር ጉዳያት ክንኣቱ፣ ብመጀመርያ እቶም ኣብቲ ሰልፊ ዝተሳተፉ ኤርትራውያን ኣብ ክልቲኡ፣ ኣብ ቶሮንቶ ንበሎ ወላ ኤድመንተን፣ ነቲ ኤርትራዊ ሓቦ፣ ኤርትራዊ ኒሕ ብኸመይ ገሊጾሞን ኣንጸባሪቖሞን ትብል ካብ ተዓዘብካዮ? ኩሉ ግዜ በቲ ዘጋጠመ ቁሩብ ቁጥዐ ናይ ኤርትራዊ ጸኒሑ እዩ። ሕጂ እውን ነቲ ክብርታት ናይ ሃገራውነት ዝገልጽ ኒሕን ሓቦን ዝመልኦ ኣገላልጻ እዩ ነይሩ እቲ ሰላማዊ ሰልፊ። ከምዚ ዝኣመሰለ ዝንቡዕ ውሳነ ከይውሰድ ድሕሪ ደጊም ዝጠልብ ሓያል ሓያል ሰላማዊ ሰልፊ እዩ ተኻይዱ። እቲ ህዝቢ እውን እቲ ሃገራዊ መንነቱን ክብረቱን ኣብ ገጹ እዩ ዝረአ። እቲ ሓቦን ኒሕን ንዝኾነ ተጻብኦታት ክገጥም ጸኒሑ እዩ። ሕጂ እውን ዝኾነ ይኹን ዝመጽእ ተጻብኦታት ብዝለዓለ ክገጥሞ ከም ዝኽእል ዘርኢ ሓቦን ኒሕን ዝመልኦ ገጻት ኢና ንርኢ ዘለና ተሳታፍነት። ስለዚ ብኡ ደረጃ ክገልጾ ይኽእል። እስኪ ንመንእሰያት ብፍሉይ ንጠምቶም። መንእሰያትና ናይ ብሓቂ ወረስቲ ናይ ኣያታቶም ኮይኖም ኣለዉ ዶ? ነቲ ትሕዝቶ ናይቲ ሰላማዊ ሰልፊ ብግቡእ ተረዲኦሞ ኣለዉ ዶ? ተተረዲኦሞ ኸ ብኸመይ ይገልጽዎን የንጸባርቕዎን ነይሮም? ናይ ብሓቂ ክግለጽ እንተኾይኑ፣ ሕጂ ዋላ ኣብቲ ተሳታፊ ክንርኢ ከለና፣ 80 ካብ ሚእቲ ኣብ ናይ መንእሰይ ክልል ዕድመ ዝነበረ እዩ ዘሎ። ምኽንያቱ ኣብዚ ዝሓለፉ ዓመታት ኩሉ ገብሮ ዝነበርና ሃገራዊ ፌስቲቫላት ብዘይ ዝኾነ ይኹን ተጻብኦ ክኸይድ ስለ ዝጸንሐ፣ ዳርጋ እቲ መንእሰይሲ ዳርጋ ኣብ ተዛነዩ ጸኒሑ ክንብሎ ንኽእል። እዚ ሕጂ ዘጋጠመ ግን ነቲ መንእሰይ ዝያዳ ከም ዝሓንን ገይርዎ፣ ነቲ መደባትን ነዚ ናይ ሰላማዊ ሰልፍን ቀለብ ናይ መንእሰያት እዩ ተደፋፊኡ ተገይሩ ክብል ይኽእል እዩ። ስለዚ ኣብቲ ውዳበ ናይዚ ሰላማዊ ሰልፊ እውን ዳርጋ 100 ካብ 100 ዝነጠፉን ዝወደብዎን መንእሰያት እዮም ነይሮም ብሓፈሽኡ። ስለዚ ነዚ ኩሉ ርኢኻ እቲ መንእሰይ ነቲ ጉዳይ ልዕሊ ዝኾነ ይኹን እዋን ተረዲእዎ ደው ኢሉሉ ከም ዘሎ ዘርኢ ኩነታት እዩ ነይሩ ሎም መዓልቲ። ሕጂ እውን ካብ እቲ ክሊ ዕድመ ከይወፃና ንተራ ደቂ ኣንስትዮ ብኸመይ ትገልጾ? ንጥፈታት ደቂ ኣንስትዮ ዝበዝሓ ኣብቲ መንእሰያት ሕጂ እንደገና እቶም መንእሰያት ኣፀቢቖም እንዲዮም ዝወዳደሩ ዘለዉ። ብቁፅሪ ክንርኢ ከለና ደቂ ኣንስትዮ በዝሓ። ስለዚ እቲ ተሳታፍነትን እቲ ውዳበን ካብቶም ደቂ ተባዕትዮ ንላዕሊ እንተዘይኮይኑ ካብኣቶም ከም ዘይሰንፋ ብግብርን ብስራሕን ኣርእየናና ሎም መዓልቲ። ዋላ ቅድሚኡ እውን ቅድሚ እዚ ሰላማዊ ሰልፊ ምግባርና እውን እቲ ውዳበታት ኣፀቢቑ እዩ ሓይሉ ዘሎ። ጥርናፈ ናይ መንእሰያት ካብ ዝኾነ ይኹን እዋን ንላዕሊ ኣብ ምውድዳብ እዩ ዝርከብ። ብብዝሒ ከዓ ደቂ ኣንስትዮ ተሳተፍቲ እዩ ዘገርም። ዋላ ብቁፅሪ ክትሪአን ከለኻ ዳርጋ ዓብላሊ ቁፅሪ ኣሎ ኢለ ደፊረ ክዛረብ ይኽእል። ሕጂ ናብቲ መንግስቲ እንደ ክወስደካ ደልየ ዘለኹ ተመስገን ሃይላብ፣ መንግስቲ ካናዳ ነዚ ናይ ኤርትራውያን ኣካይዳ ብኸመይ እዩ ዝርድኦ? ስለምንታይ እዩ እወታዊ ዝኾነ ኣተሓሳስባን ኣካይዳን ከማዕብል ዘይከኣለ? ስለምንታይ ክሳብ ሰላማዊ ሰልፊ እንትበፅሑ ተገዲድኩም? እቲ ኣተሓሳስባ ናይ መንግስቲ ካናዳ እቲ ሃገራዊ ፌስቲቫል ክብረትናን መንነትናን ንገልፀሉ ኣጋጣሚታት በብዓመት እንዳተራኸብና እቲ ሃገራዊ ክብረትናን መንነትናን ናብ ወለዶታት እነውርሰሉ ኣጋጣሚታት ነዚ ከም ካልእ ትርጉም እንዳሃቡ ወይ እዚ ምንቅስቃስ እዚ ናይ መንግስቲ ምንቅስቃስ እዩ ብዝብል ዝንቡዕ ኣገላልፃ ንዕኡ ምኽንያት ጌርካ ነቲ ሓይሊ ናይ ደገ ነቲ ሃገራውነት ምስ ሃገሩ ምትእስሳር ንኸይህልዎ ዝተፈላለዩ ሜላታት እንዳተጠቐምካ ነቲ ሓይሊ ናይ ደገ ንምቁፅፃርን ንምብርካኹን እንዲት ዕላማ። እቲ ህዝቢ ግን ነዚ ጉዳይ ተረዲኡ ካብቲ ቅድሚ ሕጂ ዝነበሮ ሃገራዊ ውዳበን ኣካይዳን ዝያዳ ሓኒኑ ምስ ሃገሩ ዘለዎ ፅቡቅ ዝምድና ስለ ዝርእዩ እዚ ንዓታቶም ዓቢ ስክፍታ እዩ። ነዚ ምስ ሃገሩ ዘለዎ ምትእስሳር ከዓ ኩሉ ግዜ ክበትክዎ እዮም ዝደልዩ። ምናልባት ኣብቲ ዝርዝር ከይኣተና እቲ ኩሉ ዝግበር ተንኮላታን ሽርሕታትን እውን ካብ ዝታት እዩ ዝብገስ። ስለዚ ኩሉ ግዜ ስክፍታ ኣለዎም። እቲ ኤርትራዊ ሃገራዊ ምስ ሃገሩ ዘለዎ ምትእስሳር፣ ኣብ ሃገሩን ህዝቡን ዘለዎ ክብርታት። ስለዚ ስክፍታ ካብ ካልእ እዩ ዝብገስ። ዓቢ ርእስቲ እዩ። ግን ነዚ ሃገራዊ ምትእስሳር እዚ ከመይ ገይሮም ከም ዘዳኽምዎ እዮም ዝፅዕሩ። ስለዚ ነቲ ዋላ ብዓንተሉ እውን ነቲ ፌስቲቫል ንምዝራግ ኣብ ዝተገብረ ስርሒት እውን ብቐንዱ ዋላ እቲ ሓይልታት ናይ ፖሊስ እውን ብፍላይ ኣብ ምዕራብ ዳርጋ እንዳረኣይዎ እዮም ነገራት ተፈፂሙ። ስለዚ ብሓፈሽኡ ክንዛረብ እንተ ደኣ ኮይኑ ዋላ መንግስቲ ካናዳ እውን ሃገራዊ ምትእኽኻብ እዚ ሃገሩ ጥቡቕ ዝምድና ከይህልዎ ነዚ መስመር ናይ ምትካት ከም ቀንዲ ዕላማ ገይሮም እዮም ዝሰርሕሉ። ግልፂ ክንዛረበሉ ንኽእል ኢና። ስለዚ ንሕና እውን ነዚ ተረዲእና ሃገር ዘለና ዝያዳ ዝምድናና ዝያዳ ክውስኽን ክድልድልን ክንድርዕን ደሪኹና ኣሎ እዚ ጉዳይ። ስለዚ እሱ እዩ ብሓፈሽኡ ክገልፆ እንተ ደኣ ኮይኑ። ሕራይ ተመስገን፣ ሕጂ እውን ንኤርትራን ኤርትራውነትን ክልቲአን ግለፀለይ ተዝብለካ እንታይ ምበልካ? ኤርትራን ኤርትራውነትን ክልተ ገጽ ናይ ሓደ ሳንቲም ኢለ ክገልጾ እኽእል እየ። ምኽንያቱ ኤርትራ ምስ በልካ ኤርትራውነት መጽእ፣ ኤርትራውነት ከዓ ንኤርትራ ውክል። ስለዚ ክልቲኡ ዘይፈላለ ሓደ ኣካል ዘይነጻጸል ብሓደ መልክዕ ክግለጽ ዝኽእል ስነ ሓሳብ ኢለ እየ ዝገልጾ ብወገነይ። ሕራይ፣ ካብዚ ስነ ሓሳብ ተበጊስና ነዚ ስነ ሓሳብ እዚ ናብቶም መንእሰያት ደቅና ብፍላይ ሕጂ ንስኻ ድማ ከም ናይ ኣቦ ወንበር ኣወሃሃዲ ሽማግለ በዓላት ከም ምዃን መጠን ኣብቲ ተዳልውዎ ፌስቲቫላትን ኣብ ካልእ ካልእን ነዚ ሕጂ ዝበልካኒ መግለጺ ናብቶም መንእሰያት ንምስግጋር ተራኹም ክሳብ ክንደይ ዝሓየለ እዩ? ብመጀመርያ ኩሉ ግዜ ኣብቲ ሃገራዊ ፌስቲቫላትና ንመንእሰያት ተባሂሉ ዝተፈላለየ መደባት ዝውደብ እዩ። ዳርጋ ብምሉእ እቲ ንጥፈታት ብመንእሰያት እዩ ዝካየድ። ዝያዳ ክንሰርሓሉና ብሕልፊ እዚ ሕጂ ዘሎ ኩነታት ከዓ ንሳቶም እቶም መንእሰያት እውን ልዑል ተበግሶ ርእዩ ስለ ዘለዉ ምስቲ ቅድሚ ሕጂ እቲ ናይ ምውርራስ ኢልና ከም መደብ ሰሪዕና ንሰርሓሉ ዝነበርና ሕጂ ከዓ ብናቶም ዝያዳ ተወፋይነት ብብዝሒ እውን ኣብቲ ውዳበታት መፂኦም ስለ ዘለዉ ነዚ ዝያዳ ክነሐይሎ ክንሰርሕ ኢና። ግን ቅድሚ ሕጂ እውን ክስርሓሉ ጸኒሑ እዩ። ነቲ ናይ ምውርራስ ንብሎ እውን ብዓብዩ እቶም መንእሰያት ዝሰርሕሉ ምሳና ኣብ ዝተፈላለየ መደባት ማለት እዩ። ብሕጂ እውን ከምዚ ክገልፆ ናሕኩት ሓይሊ መንእሰይ ብብዝሒ እዩ። ብብዝሒ ክብለካ ከለኹ ከምዚ ኣነ ውዳበታት ነዊሕ ዓመት ንጢፈ ከምዚ ግን ሪአ ይፈልጥ እየ ናይ መንእሰያት ሓይልን ውዳበን ሕጂ። ስለዚ ነቲ ቅድሚ ሕጂ ክስርሓሉ ዝጸንሐ እቲ ናይ ምውርራስ መደብ ዝያዳ ዝድርዕን ዝሐይልን ስለዝኾነ ብኡ መጠን ኣብ ነቲ ቅድሚ ሕጂ ዝጸንሐ ኣብ ዝቕጽል እውን ዝያዳ ክንሰርሓሉ ምዃንና እዩ ዝእምት። ሕጂ ናብ ምንታይ ክንከይድ ተመስገን? ኣብዚ ሕጂ ዘለናዮ ዓለማዊ ኩነታት ነዚ ናይ ማሕበራዊ መራኸቢታት ብዝያዳ እዮም ዝጥቀምሉ መንእሰያት፣ ሶሻል ሜድያ ንብሎ ማለት እዩ። ሕጂ እዞም ንብሎም ዘለና ሓይሎም ኣለዉ፣ ቁፅሮም በዚሑ ኣሎ፣ ፅቡቅ መንፈስ፣ ፅቡቅ ተበግሶታት ብምሉእ ንርኢ ኣለና ንብሎም ዘለና መንእሰያትና ነዚ ማሕበራዊ መራኸቢታት ብኸመይ ይግልገልሉ ኣለዉ፣ ብኸመይ ይጥቀምሉ ኣለዉ? ንኩሉ ሓደ ንፀላኢ ኣብ ምቅላዕ፣ ንሓሳባቶም ናብ ካልእ ኣብ ምስግጋር ብኸመይ ይጥቀምሉ ኣለዉ? ኣብዚ ግዜ እዚ ዝጥቀምሉ መራኸቢታት ኣብ ውሽጦም ናይ ዋትስኣፕ መደብ ኣሎ። ሕጂ እንታይ እዮም ዝገብሩ? ብሓባር ኢና ንሰርሕ። ዝኾነ ይኹን ቃላሕ ዘለዎ ብቐዳምነት ኣብ ኩሎም ቀልጢፉ ከም ዝዝርጋሕ ይግበር። ደሓር ብመገዲ ትዊተር፣ ብኻልእ ናይ ሶሻል ሜድያን ከኣ ናብ ኩሉ፣ እዚ ሃሽታግ እንዳተባህለ ከኣ ናብ ኩሉ ከም ዝቃላሕ ይግበር። ብኡ መጠን እቲ ዝርጋሐ ናይቲ ከነብጽሖ እንደሊ ዝኾነ ይኹን መልእኽትታት ብቕልጡፍን ስሉጥን መገዲ ከም ዝባጻሕ ኣብ ምግባር ልዑል ተራ እዮም ዝጻወቱ ዘለዉ። ነዚ ዝምልከት እውን ሓደ ናይ ሜድያ ጉጅለ ኣቑምና ንሰርሓሉ ኣለና። ካብቶም መንእሰያት እውን ብዙሓት ናይ ከምኡ ክኢላታት ዝሕወስዎን ዝጽንበርዎን ስለ ዘለዉ፣ ሕጂ እቲ ዝጸንሓና ናይ ሶሻል ሜድያ ድኽመታት ኣብዚ ግዜ እዚ ድሕሪ ፈስቲቫል ከማን ኣጸቢቑ ተመሓይሹ ኣሎ። ዝያዳ ክስርሓሉ ከድሊ እዩ። ከምዚ ዝኸድዎ ዘለዉ እንተኸይዱ ግን ብጣዕሚ ኣብ ዝለዓለ ናይ መራኸቢታት ምዕባለ ከም ንኣቱ ዘጠራጥር ኣይኮነን። ዝኸድዎ ዘለዉ ሕጂ ኣዝዩ መሳጢ ኣከያይዳ እዩ ዘሎ። ዝያዳ ስራሕ ከድልዮ ይኽእል እዩ፣ ግን ምስቲ ዘሎ ሕጂ ተበግሶን ምስቲ ብዝሒ ናይ ከምኡ ክኢላታት ኣብኡ ተሓዊሶም ምስራሑን እቲ ናይ ሜድያ ዘሎ ዝነበረ ድኽመታትና ኣጸቢቑ ክሕይል ዓቢ ተስፋ ኣሎና። ተመስገን፣ ኣብ ዘካየድኩሞ ሰላማዊ ሰልፊ ግብረ መልሲ ካናዳውያን፣ ብፍላይ ኣብቲ ጽርግያ ክትንቀሳቐሱ ከለኹም፣ ጭርሖ ክተስምዑ ከለኹም፣ ባንዴራ ክርእዩ ከለዉ፣ ኤርትራ ኤርትራ ክትብሉ ከለኹም፣ ናታቶም ግብረ መልሲ ከመይ ነይሩ? ብመጀመርያ፣ ካልኣይ፣ ነቲ ምኽንያት ናይቲ ሰላማዊ ሰልፍኹም ንኽፈልጡኸ እንታይ ዓይነት ሓበሬታ ትህብዎም ነይርኩም? እቲ ሰላማዊ ሰልፊ ብቐንዱ ብብዝሒ ባንዴራ ናይ ሃገርናን ስፖርት ናይ ካናዳን፣ ከምኡ ኸኣ ብብዝሒ ጭርሖታት ዝወቀበ እዩ ነይሩ። ብቐሊሉ ነቲ ጭርሖታት ከንብብዎን ክርእይዎን መጺኦም እውን ብዙሕ እዮም ዝሓቱኻ ብዛዕባ ጉዳይና እንታይ ምዃኑ። ኤርትራ እኮ ኣብዚ ግዜ እዚ ዳርጋ ንኤርትራ ኢልካ ከተፋልጣ ግዜ ይወስድ እዩ። ኣጸቢቑ እዩ ካናዳ ብዛዕባ ኤርትራ ዝፈልጥ። ሕጂ እቲ መምጽኢና ኣብኡ ጉዳይና እንታይ ከም ዝኾነ ግን ነቶም ዝሓቱና ንገልጸሎም ነይርና። ሓደ ሓደ ጽሑፋት እውን ነይሩና ማለት እዩ ዝዕደል። ነቶም ድሌት ዘለዎምን ከምኡታት እንዳዓደልና እቲ ትሕዝቶ ናይቲ ሰላማዊ ሰልፍና ኣብ ምርዳእ ብኡ መገዲ ክንሰርሕ ውዒልና። ብዙሓት እውን ነቲ ጉዳይ ተረዲእዎም። ገሊኦም እውን ኣብቲ ሜድያ ክንሰምዖ ከለና እቲ ትረኻ ካሊእ ደስምዕ ነይሩ፣ ሕጂ ግን ዝያዳ ተረዲኡና እዚ ጉዳይ ዝብሉ እውን ነይሮም እዮም። ግን ብኸምኡ ጥራይ ዘይኮነ እውን ኣብ ሶሻል ሜድያ እውን ክንሰርሓሉ ስለ ዝጸናሕና ዝተፈላለዩ፣ ብድሕሪ ፈስቲቫል ዝኾታ ዝተፈላለዩ ሓይሊ ዕማማት ኣቑምና ህዝቢ ካናዳ ብሓፈሽኡ ኣብዚ ጉዳይ ጉጉይ ኣረዳድኣ ከይህልዎ ኣጸቢቕና ክንጽዕር ጸኒሕና ኢና። ኣብ ብዙሕ ከኣ ተዓዊትና ኣለና ስጋብ ሕጂ። እስኪ ካብ ትዝክሮ ካብቲ ጭርሖታት ንሰማዕቲ ድምጺ ሓፋሽ ኤርትራ ገለ ክትብለልና። ካብቲ ዝነበረ ሕጽር ኣቢለ ብኽልቲኡ ቋንቋታት ነይሩ፣ ግን እተን ትግርኛ ጽሙቕ ኣቢለ ክነግር። ቀዳማይ፣ ናይ ምእካብ መሰልና ይተሓሎ፣ ኣብ ልዕሌና ዝወርድ ዘይሕጋዊ በደል ደው ክብል ንጽውዕ፣ ባህልና ክብረትና፣ ብባህልናን ክብርናን ኣይንዋገን፣ ፈስቲቫል ኤርትራውያን ንዘለኣለም ይንበር፣ ባህልናን ክብረታትናን ናብ ደቅና ከነውርስ መሰልና'ዩ፣ ፈስቲቫልና ባይታ ምውርራስ ባህልና ወዘተ ዝብሉ እዮም ነይሮም። ብቋንቋ እንግሊዝ እቲ ዝበዝሐ ነይሩ፣ ግን ምስዚ ኣቐዲመ ዝነገርኩኹም ግን ተዛማዲ እዩ ማለት እዩ ብዝኾነ ይኹን መለክዒ። ብጣዕሚ ጽቡቕ እዩ ተመስገን። ኣብ መወዳእታ ንህዝቢ ኤርትራ እተመሓላልፎ መልእኽቲ ብኡ ክንዓጹ፣ ናብ ህዝቢ ኤርትራ መልእኽቲ ክተመሓላልፍ መስመር ንዓኻ ክገድፍ። ግርም። ብቐዳምነት ንምሉእ ህዝቢ ኤርትራ ብሽም ምሉእ ካናዳ ልዑል ሃገራዊ ሰላምታ የብጽሕ። ንሕና ኩሉ ግዜ ኣብዚ ንሃሉ እምበር ምሉእ ልብናን ቀልብናን ምስ ሃገርና እዩ። ስለዚ መንግስቲ እውን እቲ ራብዓይ ግንባር ዝብል ዓቢ ንዓና ክብረት እዩ። ምስቲ ኣብ ውሽጢ ዘሎ ዝኾነ ይኹን ዝግበር ዘሎ ሃገራዊ ንጥፈታት ብሓደ ሚእታዊ እውን ኣይቃረብን እዩ። ግን ኣብ ዘለናዮ ኣለና ግን ሃገርና ከም ዘለና ንሃገርና ከም ንውክል ንሃገርና ዝትንክፍ ዝኾነ ይኹን ከኣ ሓንቲ ካልእ ትኹን እውን ደቂስና ከም ዘይንሓድር ኣብ ጎኒ ህዝብናን መንግስትናን ሓይልታት ምክልኻል ኤርትራን ከም ዘለና ደጊምና ደጋጊምና ነረጋግጽ። ከምኡ ክንብል ከሎና ከኣ ኣጸቢቑ እዩ ክብረት ዝስምዓና። እዚ ናተይ ርእይቶ ጥራይ ዘይኮነ ናይ ምሉእ ኩሉ ሃገራዊ ምእንቲ ሃገሩ ለይትን መዓልትን ከይተሓለሎ ዝሰርሕ ንኹሉ ዝውክል ኣተሓሳስባ እዩ። ስለዚ እዛ መልእኽቲ እዚኣ ናብ ክቡር ህዝቢ ኤርትራ ከተብጽሓለይ ብጻይ ግርማይ እላቦ። ሕራይ ተመስገን ሃይለኣብ፣ ኣቦ ወንበር ኣዋሃዲ ሽማግለ በዓላት ካናዳ፣ ስለቲ ዝሃብካኒ ሰፊሕ መብርሂ ብልቢ እየ ዘመስግን። የቐንየለይ። ኣይ እውን ግርማይ ብኽብረት ዓዲምካ ንእሽተይ ሓሳብ ድምፂ ሓፋሽ ክካፈል ዕድል ስለ ዝሃብካኒ ኣዝየ ኤመስግነካ ምስ ብጾትካ። ዓወት ንሓፋሽ። ኣብ ስደት ዘለኻ ኣብ መላእ ዓለም ስራሕ ቅያ ኢኻ ናይ ታሪክ ቀለም ተሓበነለይ ኣምሃ ኤሪትራ ወዲ ሓንቲ ልቢ ፍረ ሓንቲ ስድራ ተሓበነለይ ኣምሃ ኤሪትራ ወዲ ሓንቲ ልቢ ፍረ ሓንቲ ስድራ። ዝኸበርኩምን ዝኸበርክንን ሰማዕትና፣ ስለ ምክትታልኩም እናመስገና፣ ኣዳላዊ መደብ ግርማይ በርሃ ዓሲምባ ምስ ኣርታዒትን ኣቕራቢትን ኣርያም ጎይትኦም ብምዃን ኢና ሰሰናዩ እናተመነና ንሰናበተኩም። ኣብ ኢትዮጵያ ዘለኻ፣ ኣብ ሱዳን፣ ኬንያ፣ ዩጋንዳ ዎ ዘለኻ፣ ካምፓላ፣ ጁባ፣ ኣንጎላ ዎ ዘለኻ፣ ደቡብ ኣፍሪቃ፣ ንሪም ትርማርም ከተብጽሕ ኣብ ሓቃ፣ ሽወደን፣ ጀርመን፣ ኖርወይ፣ መላእ ኤውሮጳ፣ ኣብ ኢታሊ ዎ ስዊድን፣ ዴንማርክ ዘለኻ፣ ኣብ ሆላንድ ዎ ፈረንሳ፣ ለንደን ዘለኻ፣ ህይወተይ ውነይ ቀልበይ ኮይኑ ምሳኻ፣ ኣሜሪካ ዎ ዲሲ፣ ቶሮንቶ፣ ካናዳ፣ ኣውስትራልያ ሲድኒ፣ ሪያድ፣ ጅዳ፣ ኣብ ስደት ዘለኻ ወትሩ ዓደይ በሃሊ፣ ኤርትራዊ ግርማ የብልካን ከልካሊ።